ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ሰላም፣ ኣብ ርሑቕን ቀረባን ኮንኩም ፈነወ ሬድዮ ስኒት ትከታተሉ ሰማዕትና ከመይ ትቕንዩ? ንሎሚ ቀዳም 28 ታሕሳስ 2019 ዝተዳለወ መደባትና ጀሚርና ክሳብ ንዛዝም ምሳና ክትጸንሑ ብኽብሪ ንዕድም። ፈለማ ዓበይቲ ፍጻሜታት ኣብ ሰሙን እዚ ሒዝናልኩም ቀሪብና ኣለና። ኣርእስታቱ ነቐድም። ኤርትራ ካብ ኩለን ሃገራት ዓለም ድምፂ ህዝቢ ብምዕፋን ቀዳመይቲ ብምዃን ትመርሕ። ሸውዓተ ኣባላት ሃገራዊት ጋንታ ኩዕሶ እግሪ ኣብ ኡጋንዳ ከም ዝጠፍኡ ሴካፋ ንቢቢሲ ኣረጋጊጹ። ክቡራት ሰማዕትና፣ ኣርእስታት ዜና ሰምዑ ጸኒሕኩም፣ ዝርዝራቱ ይስዕብ። ኤርትራ ካብ ኩለን ሃገራት ዓለም ድምፂ ህዝቢ ብምዕፋን ቀዳመይቲ ብምዃን ትመርሕ። ዓመፅቲ መንግስታት ድምፂ ህዝቢ ንምዕፋን ካብ ኣዝዩ ዝተራቐቐ ዲጂታላዊ ሳንሱር ክሳብ ተራ ክትትል ኣብ ልዕሊ ናይ ሓበሬታ መገብቲ ትካላት ይኹን ውልቀ ሰባት ከም ዘካይዱ እቲ ጸብጻብ ይሕብር። ኤርትራ ድማ ኣብ ልዕሊ ህዝቢ ንምግባ ማዕከናት ሓበሬታታት ልዑል መጠን ሳንሱር ብምክያድ ብደረጃ ዓለም ቀዳመይቲ ኮይና ትመርሕ ከም ዘላ A Special Report by the Committee to Protect Journalists ዝተባህለ ትካል ሓቢሩ። ብመሰረት ድንጋጌ ውድብ ሕቡራት ሃገራት ኣብ ዓንቀጽ 19 ሰፊሩ ከም ዘሎ፣ ዝኾነ ሰብ ሓበሬታ ናይ ምፍላጥን ምርካብን ሓሳብካ ምግላጽን መሰል ከም ዘለዎ ይፍለጥ። እንተኾነ እዚ መሰል እዚ ኣብታ ነዚ ድንጋጌ ሰብኣዊ መሰላት ውድብ ሕቡራት ሃገራት ከም እተኽብሮ ዝፈረመት ኤርትራ፣ ወዲ ሰብ ክረኽቦ ኣይኮነን ከምኡ ዓይነት መሰላት ከም ዘሎ ዝፈልጥ እውን ኣዝዩ ውሑድ ቁጽሪ እዩ። እዚ ጸብጻብ ኣብ ኤርትራ፣ ቱርክሜኒስታን ሰሜን ኮርያን እተን ዝርከበን ምንጪ ሓበሬታ ዝኾና ትካላት ብመንግስታተን ዝመሓደራን ልሳን ናይዘን መንግስታት ኮይነን ዘገልግላን ከም ዝኾነ ይሕብር። ኣብዘን ሃገራት ዝኾነ ዓይነት ናይ ውልቂ ማዕከናት ሓበሬታ ከም ዘየለን እተን ዝርከበን ድማ ካብዘን ሃገራት ወጻኢ ብዜጋታት ናይዘን ሃገራት ተመስሪተን ከም ዝዓያ ይሕበር። ናይ ደገ ማዕከናት ዜና ናብዘን ሃገራት ምስ ዝኣትዋ ኣዝዩ ጽዑቕ ክትትልን ቁጽጽርን ከም ዝግበረለን እቲ ጸብጻብ ተወሳኺ ሓቢሩ። ኣብ ኤርትራ ኣብ መስከረም 18 2001 ልዕሊ 16 ጋዜጠኛታት ብስርዓት ኢሳያስ ከም ዝተኣስሩን ክሳብ እዛ ዕለት ሃለዋቶም ዝፈልጥ ኣካል ከም ዘየለ ይፍለጥ። ሸውዓተ ኣባላት ሃገራዊት ጋንታ ኩዕሶ እግሪ ኤርትራ ኣብ ኡጋንዳ ከም ዝጠፍኡ ሴካፋ ንቢቢሲ ኣረጋጊጹ። ሴካፋ ኣብቲ ኣብ ኡጋንዳ ዝተኻየደ ናይ 2019 ውድድር ሴካፋ ቻለንጅስ ካብ ዝተሳተፉ ኣባላት ሃገራዊት ጋንታ ኤርትራ ነቶም ዝጠፍኡ ሸውዓተ ተጻወትቲ ንምርካብ ይሰርሕ ኣለኹ ኢሉ። ብዛዕባ እቲ ክስተት ንሰበ ስልጣን ኡጋንዳ ከም ዘፍለጠ ወሃቢ ቃል ዞባዊ ቤት ምኽሪ ማሕበራት ኩዕሶ እግሪ ምብራቕን ማእከላይ ኣፍሪቃ ሴካፋ ሮጀር ምሊንዲዋ ንቢቢሲ ሓቢሩ። ካብ መንጎቶም ተጻወትቲ እቶም ሸውዓተ ከም ዝጠፍኡ ሓበሬታ ኣለኒ። ኤምባሲ ኤርትራ ነቶም ተጻወትቲ ንምምስጋን እንግዶት ኣዳልዩ ምንባሩ እውን ኣቐዲሙ ሓበሬታ በጺሑኒ ነይሩ። ናብ ፖሊስ ፌደሬሽን ማሕበር ኩዕሶ እግሪ ኡጋንዳን ኤምባሲን ኣፍሊጥና ኢና ኢሉ። ኡጋንዳ ኣብ ዘአንገደቶ ውድድር ሴካፋ 2019 ብዝሓሸ ብቕዓት ኣብ ሜዳ ዘርኣየት ሃገራዊት ጋንታ ኤርትራ ንሃገራዊት ጋንታ ኬንያ 4-1 ስዒራ ኣብ ታሪኽ ንመጀመርያ ናብ ፍጻመ ክትሰግር ክኢላ። እዚ ክስተት ምጥፋእ ተጻወትቲ ሃገራዊት ጋንታ ኤርትራ ኣብ ኡጋንዳ ኣብዚ ዓመት ንኻልኣይ ግዜ እዩ ዘጋጥም ዘሎ። ኣብ ዝሓለፈ ወርሒ ጥቅምቲ እውን ኣብ ውድድር ሴካፋ ትሕቲ 20 ዓመት ንኤርትራ ካብ መንጎ ዝተሳተፉ ተጻወትቲ እቶም ሓሙሽተ ኣብ ኡጋንዳ ጠፊኦም ምትራፎም ዝዝከር እዩ። ክቡራት ሰማዕትና፣ ንሎሚ ዝተዳለወ ዜና ኣብዚ ይፍጸም። ምስ ዝተረፈ መደባትና ይሓድገኩም። ሰናይ ምክትታል። ክቡራት ሰማዕትና፣ ካብዚ ቀጺልና ሓተታ ከነቕርበልኩም ኢና። ገዛና፣ ህይወት ገዛና፣ ናፊቐዮ ህይወት ገዛና። ገዛና፣ ህይወት ገዛና፣ ናፊቐዮ ፍቕሪ ገዛና። ኩላትና ተኣኻኽብና ዘሕለፍናዮ ፍቕሪ ማሪቕና። ግዜ እዩ ነይሩ ከይተፈላለና፣ ከምዚ ሎሚ ዝነበርና። ግዜ እዩ ነይሩ ከይተፈላለና፣ ከምዚ ሎሚ ዝነበርና። ወራር ስርዓት ህግደፍ ኣብ ልዕሊ ኤርትራዊ ክብርታት። ካልኣይ ክፋል። ኣብ ሎሚ ነኾይነ ገዛና ክዝክር፣ ሕንቕንቕ ክብሎን ንብዓተይ ይጻረር። ገዛና፣ ገዛና። ውግእ ህግደፍ ኣንጻር ስድራ ቤትን ስድራ ቤታዊ ህይወትን። ኣብ ዝሓለፈ ክፋል ሓተታና፣ ስርዓት ህግደፍ ኣብ ልዕሊ ኤርትራዊ ክብርታት ዘካይዶ ዘሎ ሽርሕታት ብምትንታን፣ ኣብ ቀዳማይ ክፋል ብፍላይ ኣንጻር ሃይማኖትን ሃይማኖታዊ ትካላትን ዘካይዶ ቀጻሊ መጥቃዕትን ዕላማታቱን ኣገባባቱን ኣብነታቱን ጠቒስና ነይርና። ኣብዚ ናይ ሎሚ ካልኣይ ክፋል ጽሑፍና ድማ፣ ስርዓት ህግደፍ ካብተን ሰለስተ ንሕብረተሰብ ዘቑማን መሰረታውያን ክብርታት፣ ማለት ሃይማኖት፣ ስድራ ቤትን ትምህርትን፣ ኣብታ ካልኣይቲ ስድራ ቤት ኣተኲርና ክንዛረብ ኢና። እቲ ስርዓት ከምቲ ኣቐድም ኣቢሉ ዝተጠቕሰ፣ ንሕብረተሰብና ንምድኻም፣ ንምቁጽጻርን ንምግዛእን ምእንቲ ክኽእል፣ ንስድራ ቤታዊ መዋቕራቱን ጽልዋኡን ንምህሳስ ምብታን ኣዝዩ ኣገዳሲ ምዃኑ ተረዲኡ ብቐጻሊ ክሰርሓሉ ጸኒሑን ኣሎን። ፈለማ፣ ትርጉምን ኣገዳስነትን ስድራ ቤት ወይ ፋሚሊ ብምርኣይ ክንጅምሮ ኢና። ስድራ ቤት ክበሃል እንከሎ፣ ብመስርሕ መርዓ ወይ ቃል ኪዳን ሓሊፎም ጥርኑፍን ሓባራዊ ናብራ ብዝጅምሩ ክልተ መጻምድቲ ኣንጻር ጾታታት ይብገስ። እቲ መርዓ ሃይማኖታዊ፣ ሲቪላዊ ወይ ባህላዊ ወይ ናቱ ሕውስዋስ ክኸውን ይኽእል። ስድራ ቤት ድሒሩ ብዝመጽእ ውላድ ሓደ ወይ ካብኡ ንላዕሊ ብምፍራይ ትቕጽልን ትጓዓዝን። ከምዚ ኣብ ዘመናዊ እዋንና እንሪኦ፣ ብፍላይ ኣብ ከተማን ሓውሲ ከተማን ዝዝውተር ንጽልን ኣሃዱኣዊ ወይ ኒውክሊያር ፋሚሊ ብብዝሒ ይረአ። ካልእ መልክዕ ስድራ ቤት እንዳዊ ወይ ሰፊሕ ከም ኤክስተንድድ ፋሚሊ እውን ከም ዘሎ ምዝካር ይግባእ። ዕላማን ዕማምን ስድራ ቤት እንታይ እዩ? ኣብ ስነ ፍልጠት ወይ ስነ ህይወት፣ ታሪኽን ቅዱሳን ጽሑፋንን ብተደጋጋሚ ከም ዝተገልጸ፣ ስድራ ቤት መበገሲት ወይ መሰረት ህላዌ፣ ቀጻልነት፣ ውሕስነትን ምዕባለን ሕብረተሰብ፣ ከምኡ እውን ህዝብን ሃገርን እያ። መበገሲኣ ስጋዊ ወለዶ ብስነ ህይወት፣ ብመውስቦን ካልእ ሕጋውን ሞራላውን ምትእስሳራትን ዝመጽእ እዩ። ዕማማ ከምቲ ዝተጠቕሰ፣ ድሕነት፣ ህላወን ውሕስነትን ቀጻልነትን ኣባላታ ኮይኑ፣ ንመላእ ሕብረተሰብ እውን ከም መዐቀንን መርኣያን ኮይና፣ ከም መጣበቒት ኮላ ገጥ ኣቢላ ተተኣሳስር። እዞም እኩባት ስድራ ቤታት ተኣኪቦም ድማ እንዳ፣ ቀቢላ፣ ብሄር ወይ ብኻልእ መዳይ ድማ ቁሸት፣ ከተማ ወይ ወረዳ፣ ኣውራጃ፣ ክልል ወዘተ እናበሉ ናብ ምቋምን ምቕጻልን መላእ ሃገር የምርሑ። ብተወሳኺ ስድራ ቤት ቁጠባዊት ኣሃዱ ኮይና ንኣባላታ ከም መግብን መዕቆብን ኣልባስን ካልኦት መሰረታውያን ነገራት ብምቕራብ ንዋታውን መንፈሳውን ጠለባቶም ከም ስምዒት ውሕስነት፣ ፍቕሪ፣ ናይ ምድግጋፍን ምትብባዕን ምኹስኳስን ግደ ትጻወት። ስድራ ቤት ካብቲ መባእታውን ብግዳም ብቐሊሉ ዝረአን ብኻልኦት ኣካላት ክዕመም ዝኽእልን ኣበርክቶ ሓሊፋ ዝያዳ ዘገድስ ካልኣይን ሕመረታውን ተልእኾ ኣለዋ። ንኣባላታ ብፍላይ ነቶም ንኣሽቱ ዝፈርዩ ውልዶ ህጻናትን ቆልዑን ቀንዲ መትከላት ሕብረተሰባዊ ክብርታት ናይ ምስግጋር ወይ ምምሕባር ሶሻላይዜሽን ተራ ትጻወት። እዚ ብሕጽር ዝበለ ኣጠቓላሊ ተራ ስድራ ቤት ኮይኑ ንበይና ዘይኮነስ ምስቶም ካልኦት ባእታታት ሕብረተሰብ ከም ሃይማኖታዊ ትካላት፣ ቤት ትምህርቲ፣ ካልኦት ሲቪካውያን፣ ፖለቲካውያንን ማሕበራትን ትካላትን ኮይና ትፍጽሞ። እቶም ቀንዲ ክብርታት ናይ ስነ ምግባር፣ ቅንዕና፣ ሕጊ ምኽባር፣ ስራሕን ትምህርትን ምፍታው፣ ማሕበራዊ ክብሪ፣ ናይ ተቐባልነት ቦታ ምእላሽ፣ ንዓበይቲ ምኽባር፣ ናይ ምትሕግጋዝን ምድንጋጽን ባህልን ካልእን የጠቓልሉ። ብተወሳኺ ሰባት ከም ቋንቋ፣ ባህልን ያታን፣ ክብርታት፣ ሃገራዊ ታሪኽ ወይ እውን ቀቢላዊ፣ ብሄራዊ ወይ ሃይማኖታውን ካልእን መንነት ሕብረተሰቦም ፈለማ ካብ ስድራ ቤት እዮም ዝቐስምዎ። ንዜጋታት ናብ ሓላፍነታውያን፣ ኣፍረይቲ፣ ብቑዓትን ብሕጊ ዝምእዘዙን ኣወንታዊ ኣበርክቶን ዘለዎም ሰባት ንምህናጽ ኣገዳሲ እጃም ኣለዋ። ብሕጊ ተፈላጥነትን ንጹር ቦታን ስለ ዘለዋ ድማ ብሲቪላዊ፣ ሃይማኖታዊ፣ ባህላውን ሕጋውን መንግስታውን ልምዳውን ትካላት ሕብረተሰብ እኹል ደገፍን ምትሕግጋዝን ይግበረላ። ተራን ኣበርክቶን ስድራ ቤት ከምዚ ዝተጠቕሰ ስለ ዝኾነ ኣብ ታሪኽ መንግስታትን ፖለቲካውያን ውድባትን ካልኦት ትካላትን ሕብረተሰብ ነቲ ሰባት ብፍላይ መንእሰያት ኣብ ልዕሊ ስድራ ቤት ንዘለዎም ናይ ኣኽብሮትን ተኣማንነትን ተወፋይነትን ሓይሊ እንተኸኣሉ ከጥፍእዎ ወይ ከዳኽምዎ እንተዘይከኣሉ ድማ ጠምዚዞም ናብ ረብሖኦም ክልውጥዎን ናቶም መጋበርያ ገይሮም ክቆጻጸርዎን ክጽዕሩ ይረኣዩ። ሰልፊ ህግደፍን እቲ ምልካዊ መንግስታዊ መሳርዑን ድማ ነዚ ኣገባብን ኣካይዳን የዘውትሩ። ብማሕበራት ደቂ ኣንስትዮ፣ መንእሰያት ከም መንእሰያት ህግደፍ YPFDJ ካልኦት ሜላታትን ገይሩ ስድራ ቤታዊ ምትእስሳርን ደገፍን ንስብከት ሕጽበት ኣእምሮን መንእሰያትን ካልእ ፖለቲካዊ ረብሓን የውዕልዎ። ስርዓት ህግደፍ ኣብ ግዜ ናጽነት ከምቲ ናይ ግዜ ገድሊ ሰባት ኣብ መዓስከራትን ካብ ስድራ ቤቶም ተነጺሎም ክነብሩ ከም ቅቡልን ንቡርን ኣገባብ ከስርጾ ይደልን ይፍትንን። ህግደፍን ውልቀ መላኺ መራሒኡን ንስድራ ቤት ከም ሓደ ኣወንታውን ባህርያውን ንቡር ኣካል ሕብረተሰብ ኣብ ክንዲ ምርኣዩ ምምዕባሉን ምሕጋዙን ከም ንብዙሓት ካልኦት ባእታታት ሕብረተሰብ፣ ሃይማኖት፣ ትምህርቲ፣ ንግዲ፣ ማሕበራዊ ምትእኽኻባት፣ ፖለቲካዊ ውድባትን ወዘተን ንስድራ ቤታትን ትካላቱን ከም ተጻባእቲ ይሪኦም፣ ይቆጻጸሮምን ኮነ ኢሉ ድማ የዳኽሞምን። መንእሰያት ኤርትራ ነቲ ወርቃውን ዳግማይ ዘይምለስን ዕድመ ንእስነቶም ምስ ወለዶም፣ መዛንኦምን ሕብረተሰቦምን ሓቢሮም ኣየሕልፍዎን። ፍቕርን ጣዕምን ስድራ ቤት ከምኡ እውን ካብኡ ዝርከብ ሓልዮትን ምእላይን ኣይረኽቡን እዮም። ካብ ክረምታዊ ማእቶት ንተምሃሮ ጀሚርካ ናብ ሳዋን ገደብ ኣልቦ ሃገራዊ ኣገልግሎትን ካልእን ብምውፋር ወይ ድማ ኣብ መደብ ስራሕ ናብ ርሑቕ ከባቢታት ንነዊሕ ዓመታት ብዘይ እብረን ምቅይያርን ብምምዳብ ምርሕሓቕን ምብትታንን ስድራ ቤታት የጋድድ። ሰብኣይ ምስ ኣብ ስራሕ ዘላ ወይ ዘይትሰርሕ በዓልቲ ቤቱ እንተተኻኢሉ ኣብ ክንዲ ኣብ ሓደ ኣሃዱ፣ ትካል ወይ ሚኒስትሪ ዝሰርሑ ወይ ድማ ኣባይትን ካልእ መሳለጥያታትን ተቐሪቡ በዓልቲ ቤቱን ደቁን ኣብ ከባቢኡ ምስኡ ዝነብሩ ብምግባር ተረሓሒቖምን ፋሕ ኢሎምን ከም ዝነብሩ ይገብር። ደቆም እውን ከምኡ ብስራሕ፣ ብትምህርቲ ወይ ኣገልግሎት ከም ዝብተኑን ዝርሕቁን ይግበር። ኣብ ኤርትራ ሎሚ ብንቡር ተኣኪባ ኣብ ሓደ መኣዲ እትቕረብ ካብ ሰለስተ ክሳብ ሓሙሽተ ኣባላት ዘለውዋ ስርዕቲ ስድራ ቤት ምርካብ ንጋዶ እዩ። እዚ ፍሉይ ኣሉታዊ ኣተኩሮን ውዲትን ስርዓት ህግደፍ ኣብ ልዕሊ ስድራ ቤትን ትካላታን እዩ። እቲ ንተምሃሮ 12 ክፍሊ ኣካዳሚ ንኽመሃሩ ኢልካ ናብ ሳዋ ብኣሽሓት ወጻኢታት ሰዲድካ ምጽፍጻፎም ጣቁኡን ሃስያኡን ኣብቲ ንትምህርቲ ዝምልከት ሳልሳይ ክፋል ሓተታና ብዝያዳ ኣስፊሕና ክንዛረበሉ ስለ ዝኾንና፣ ኣብዚ ንግዚኡ ጥልቕ ኢልና ኣይክንትንትኖን ኢና። ብሕጽር ዝበለ ግን፣ ምስዚ ርእስትና ዝኸይድ፣ መንእሰያት ኤርትራ፣ ደቂ ተባዕትዮን ደቂ ኣንስትዮን፣ ኣብቲ ተሃዋሲ ፍሉይ ክንክንን ቁጽጽርን ምእላይን ስድራ ቤት ዝደልዩሉ ዕድመን ግዜን ትምህርቲ፣ ማለት ናይ 12 ክፍሊ ዝሓዘ ኣገዳሲ መድረኽ፣ ካብ ገዝኦምን ዝሕብሕብዎምን ስድራ ቤትን ዝለመድዎን ከባብን ኮምን ብምፍልላይ ወይ ምርሓቕ ዝህልዎ ኣሉታዊ ሳዕቤን ጥራይ ምጥቃስ ኣኻሊ እዩ። ስርዓት ህግደፍ ንስድራ ቤት ብቁጠባዊ መዳይ እውን ኣዳኺምዋን ሃሲዋን እዩ። ስርዓት ህግደፍ ንኹሉ እቲ ቁጠባዊ ህይወት ህዝብና ረሚሱ፣ ንንግድን ዋኒንን ብሓፈሻ ድማ ንቁጠባ ሃገር ብትካላት ህግደፍ ኩባንያ ቀይሕ ባሕሪ 09ን ቁጠባዊ መሓውራቱን ኩባንያታትን ብሒቱ የዕንዎ፣ ይምዝምዞን ይዘምቶን ስለ ዘሎ፣ ንመላእ ህዝቢ ኤርትራ ኣብ ድኽነትን ሕሰምን ኣውዲቕዎ ኣሎ። እዚ ከይኣክል ግን ንስድራ ቤት እውን ብቐጥታ ጸሊዋ እዩ። ብሰንኪ ትሑት ደሞዝ ምህላዉ፣ ብፍላይ ድማ ኣብ መንግስታዊ ስራሕ፣ ሰራዊት ወይ ሃገራዊ ኣገልግሎት ዘለዉ ዜጋታትና ኣብ ሕማቕ ኩነታት ከም ዝርከቡ ኩሉ ዝፈልጦ እዩ። ኣብ ኤርትራ ሰብ በቲ ስሩዕ ደሞዙ ከም ንቡር፣ ወላ በቲ ዝተሓተ ክነብርን ስድራ ቤቱ ክኣልን ደቁ ከዕብን ኣብ ዘይክእለሉ፣ ተወሳኺ ስራሕ፣ ንግዲ ወይ ኣብ ወጻኢ ናይ ዘለዉ ደቁን ኣዝማዱን ድጎማ ዘድልዮ ኮይኑ ኣሎ። ንመላእ ሕብረተሰብ፣ ብፍላይ ኣብ ዓበይቲ ከተማታት ከም ኣስመራ ዘሎ ህዝቢ፣ ሰብ ሰርሖ ሕጽረት ኣባይቲ፣ ክብሪ ዋጋታትን ስእነት ስራሕን ሕጽረት መሰረታውያን ማሕበራዊ ኣገልግሎታትን የሳቕዮ ኣሎ። ዜጋታት ብኽብሪ ወይ ስእነት ክራይ ገዛ ክሳቐዩ ከለዉ፣ ሳዕቤኑ ኣብ ስድራ ቤት ብኸመይ ይገሃድ? ንመርዓ ዝኣኸሉ መንእሰያት ኣብ ክንዲ ተመርዕዮም ዝወልዱን ንቡር ህይወት ዝመርሑን፣ ብሕጽረት ኣባይትን ትሑት እቶትን ክሽገሩ ይረኣዩ። ምስ ስድራ ቤቶም ምናልባት ክሳብ ሳልሳይ ወለዶ ተደራሪቦም ዝነብሩ እውን ኣዝዮም ብዙሓት እዮም። ሓንቲ ብስነ ጥበባዊ ቀባኣይን ክኢላ ካርቱንን ነፍሲሄር ኣቶ ኣብርሃም ሳህለ ሸዊት ቅድሚ ሓያሎ ዓመታት ዝቐረበት ካርቱን ንርአ። ክልተ መንእሰያት ፍቑራት ወድን ጓልን የዕልሉ ነበሩ። ንሳ ነቲ ወዲ፣ "ተመርዒና ምስ ወለድኻ ዘይንነብር?" ኢላ ትሓቶ። ንሱ ድማ፣ "ተጸሊልኪ? ወለደይ ንገዛእ ርእሶም ጌና ምስ ወለዶም እዮም ዝነብሩ ዘለዉ" ክብል ይምልሰላ። እዛ ዋዛ እትመስል ቀላል ግን ከኣ ገላጺት ካርቱን ብዙሕ እያ ትብል። ነቲ ካብ ሽዑ ኣትሒዙ ክሳብ ሎሚ ዘሎን ሕጽረት ኣባይቲ ከተማታትናን ንመንእሰያትና ዝወርዶም ዘሎ ማሕበራዊ ሃስያን ተብርህ። ህግደፍ ኣብ ልዕሊ ስድራ ቤት፣ ብፍላይ ኣብ ልዕሊ መንእሰይ ወለዶ ኣዊጅዎ ዘሎ ኲናት፣ ማለት ቁጠባዊ ሕሰምን ብኸርተት ብዕድሚኦም ምጽዋትን ሃየንታ እዩ። ገለ መንእሰያት ኣባላት ሃገራዊ ኣገልግሎት፣ ሎሚ ልዕሊ ኣርብዓታት ዝረገጹ፣ ካብ ቀዳማይ ክሳብ ሓምሻይ ዙርያ ዝነበሩ፣ ልዕሊቶም ኣብ ብረታዊ ቃልሲ ተጋዲሎም ገዳይም ዝበሃሉ ሓርበኛታት ዘሕለፍዎ ግዜ፣ ማለት ካብ 15 ክሳብ 20 ዓመታት ኣብ ሃገራዊ ኣገልግሎት በልዮም። ነዚ ምንም ሞሳ፣ ታሪኽ፣ መዓርግ፣ ዓስቢ፣ ሞያ ወይ ኣፍልጦ ኣይረኸብሉን። ደቂ ኣንስትዮ ኤርትራ ኣብቲ ሓዳር ክገብራሉን ክወልዳሉን ዝግባእ ወርቃዊ ግዜ ኣብ ሃገራዊ ኣገልግሎት ዕድሚኤን ይባኽንን ናይ ውላድ ዕድለን ይሓልፈንን። መንእሰያትና እንተተመርዓዉ እውን ግቡእ ህይወት መሪሖም ክወልዱን ክፈርዩን ዘተባብዕ ሃዋሁ የልቦን። እዚ ሓደ ካብቶም ንመንእሰያትና ናብ ስደት ክውሕዙ ዘገድድዎም ዘለዉ ረቋሒታት እዩ። ብዕቱብነት ክሕሰበሉን ፍታሕ ክናደየሉን ይግባእ። ካብ ስርዓት ህግደፍ ግን ፍታሕ ምጽባይ የዋህነት ጥራይ እዩ። ኣብ መደምደምታ፣ ስርዓት ህግደፍ ዘለዎ ጸረ ስድራ ቤትን ካልኦት ኩሎም ክብርታት ሕብረተሰብን መርገጺ ብንጽል ክፍትሑ ስለ ዘይክእሉ፣ እቲ ፍታሕ ንምልኪ ኣፍሪስካ ምእላዩ ጥራይ እዩ። ስለዚ፣ ኩልና ኤርትራውያን ሓድነትና ደልዲልና ብዘይምሕላል ክንቃለሶ ይግባእ። ኣብታ ብድሕሪ ውድቀት ምልኪ እንተኽላ ሓራ ዲሞክራስያዊትን ቅዋሚትን ኤርትራ፣ ኩሎም ፖለቲካዊ፣ ቁጠባዊ፣ ማሕበራውን ሰብኣውን መሰላትና ክኽበሩን ኩሎም ማሕበራዊ ክብርታትና ድማ ክዕቀቡን ክስስኑን ምዃኖም ርጉጽ እዩ። ኤርትራዊ ማሕበራዊ ክብርታት ይሰስን፣ ውዲትን ሽርሕን ምልኪ ይማስን። ህይወት ገዛና ናፊቐዮ ፍቕሪ ገዛና ኩላትና ተኣኻኽብና ዘሕለፍናዮ ፍቕሪ ማሪቕና። ሕጊ ዘይምህር ከይተፈላለን ከምዚ ሎሚ ስደት ሰፈርና። ሕጊ ዘይምህር ከይተፈላለን ከምዚ ሎሚ ስደት ሰፈርና። ኣለና፣ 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 ኣለና ጸረ ናይ ዓማጺ፣ ኣለና ናይ ህዝብና ድምጺ፣ ኣለና ህዝብና ተንቅሒ፣ ኣለና መሳልል ናይ ፍትሒ። ኣብ ኩሉ ኩርናዓት ዓለም ኮይንኩም ንመደባት ኣለና ሚድያ ብኢንተርነት ኣብ ዩቱብን ፌስቡክን ከምኡውን ካብ ውሽጢ ሃገር ኤርትራ፣ ኣፍሪቃን ማእከላይ ምብራቕን ብኤርሳት ንመደባትና ትከታተሉ ዘለኹም ዝኸበርክንን ዝኸበርኩምን ኤርትራውያንን ፈተውቲ ኤርትራውያንን ካብዚ ካብ ሃገረ ካናዳ ኦንታርዮ ንእስ ዝበለት ከተማ ኪችነር ምስ መሳርሕተይ ዝኸበረ ሰላምታይ ይብጻሕኩም። ንሎሚ ሒዘልኩም ቀሪበ ዘለኹ ኣርእስቲ በብእብረ ማእሰርቲ ዝብል እዩ። ምናልባት ኣብ ኤርትራ ሃገርና ከምቲ ኩሉ ግዜ ዝበሃል ዘይተነግረ እምበር ዘይተገብረ የለን። እቲ ኣብ ኤርትራ ተገይሩ ኣሎ ዝበሃል ዘሎ ግፍዕን ሽግርን መከራን ጸብጺብካ፣ ነጊርካ፣ ኣዘንቲኻ ዝውዳእ ኣይኮነን። ነፍሲ ወከፍ ኤርትራዊ ብዛዕባ ኣብ ውሽጢ እዚ 28 ዓመታት ኣብ ርእሲኡን ኣብ ከባቢኡን ኣብ ዘመዱን ኣብ ዓርኩን ኣብ ወዲ ሃገሩን ዝወረደ ግፍዕን መከራን ነገር ተዝበሃል ክንደይ ሰዓታት ክንደይ መዓልታት ምወሰደሉ ኢና ንሓስብ። ንነፍሲ ወከፍ ኤርትራዊ ዜጋ ኣብ ውሽጢ ሃገር ዘሎ ኤርትራዊ እሞ ሒዝዎ ዘሎ ከዓ ዝዓበየ ዝኸበደ እዩ። ካብ ነፍሲ ወከፍ ኩርናዕ ናይዛ ሃገር ካብ ደቡብ ክሳብ ሰሜን ካብ ምብራቓ ክሳብ ምዕራባ ዘሎ ኤርትራዊ ብሱል ወይ እኹል ሰብ እስከ ንዓ ኣብ ውሽጢ እዚ 28 ዓመት እንታይ ርኢኻ እንተዝበሃል ምርኤካ እንተዝበሃልሲ ክንደይ መዓልቲ ወይ ክንደይ ኣዋርሕ ምወሰደሉ። እዚ ከምቲ ክብሎ ዝጸናሕኩ ኣብ ኤርትራ ሃገርና ብሰንኪ ስርዓት ህግደፍ ብሰንኪ ሓደ ውልቀ ሰብ ኢሳያስ ኣብ ርእሲ ንጹህ ህዝቢ ኤርትራ ወሪዱ ዘሎ ሽግርን መከራን ጸብጺብካ እውን ዝውዳእ ኣይኮነን። መዐቀኒ ዝበሃል እውን የብሉን። ስለዚ ኣብዚ ናይ ሎም መዓልቲ ሒዘዮ ቀሪበ ዘለኹ ኣርእስቲ ከም ዝበልክዎ በብእብረ ማእሰርቲ ዝብል ሓደ ካብቲ ኣብ ኤርትራ ከለኹ ዝተዓዘብክዎ ንህዝበይ ከካፍል ስለ ዝደለኹ እዩ። ስራሕ በብእብረ ይስራሕ። ምናልባት እብረ ማለት ሺፍት እዩ። ሓደ ሰብ ኣብ ዘለናዮ ሃገር በብእብረ ናይ ንግሆ ሞርኒንግ ሺፍት ዝበሃል ኣሎ፣ ናይ ድሕሪ ቀትሪ ዝበሃል ኣሎ፣ ኣፍተርኑን ሺፍት ዝበሃል ኣሎ፣ ለይቲ ኻ ዝሰርሑ ኣለዉ፣ እዚ ኸዓ ናይት ሺፍት ዝበሃል ኣሎ። ኣብ ኤርትራ ማእሰርቲ ኸዓ በብሺፍት እዩ። እዚ ሓደ ካብቲ ቅድሚ ሕጂ እውን ኣብ ዝተፈላለየ ኩርናዓት ናይዚ ዓለም ኣብ ታሪኽ ዘይተገብረን ዘይተሰምዐን እዩ። ምኽንያቱ ኣብቲ ዝሓለፈ ብረታዊ ቃልሲ ህዝቢ ኤርትራ እንታይ ይበሃል ነይሩ? መውጋእትን መስዋእትን ግቡኡ ገይርዎ ይወናጨፍ ኣሎ፣ ጅግና ረኣይዎ ይበሃል ነይሩ። ምናልባት ኣብቲ ዝነበረ ናይ ስነ ጥበባውያን ደርፍታት መውጋእትን መስዋእትን ግቡኡ ገይርዎ ቀሊል ኣይኮነን። ንኽትሰርሕ ግቡእካ እዩ፣ ንኽትመሃር ግቡእካ እዩ፣ ሃገር ንኽትከላኸል ግቡእካ እዩ። ኣብቲ ዝነበረ ስለ ናጽነትን ሓርነትን ጉዕዞ ግን መውጋእትን መስዋእትን ግቡኡ ገይርዎ ደው ከ ኣይበለን። ይዋናጨፍ ኣሎ እሞ ሃየ ረኣይዎ። ሕጂ ኣብ ግዜ ኢሳያስ ከኣ እቲ መውጋእትን መስዋእትን ጥራይ ዘይኮነስ፣ ስደት ጥራይ ዘይኮነስ፣ ውርደትን ማእሰርትን ከይተረፈ በብእብረ ኮይኑ። እምበኣር ሕጂ ኣብቲ ከም ሓደ ስድራ ቤት ዝነበረ ተመክሮ ናይ ማእሰርቲ እብረ በብተራ እዚ ክዛረበሉ ስለ ዝመረጽኩ እዩ። ምናልባት እቶም ኣብ ኤርትራ ብሰንኪ ወድኹም ሃዲሙ፣ ጓልኩም ሃዲማ፣ 50,000 ክፈሉ ወይ ተኣሰሩ ዝበሃል ዝነበረ ናይ ኢሳያስ ትእዛዝ፣ እዚ ትእዛዝ እዚ ቅድሚ ሕጂ ኣብ ዝኾነ ይኹን መጽሓፍቲ ኣይተነበበን። ሓደ ሰብ እሞ ኸዓ ብግቡእ ሃገራዊ ኣገልግሎት ከይዱ፣ ተዓሊሙ፣ ኣብ ዶባት ሰፊሩ፣ ኣብ ወተሃደራዊ መዓስከራት ሰፊሩ፣ ወዲ 20 ድዩ ወዲ 18 ዓመት ሳዋ ከይዱስ፣ 4 5 ዓመት ምስ ጸንሐ፣ 25 28 ዓመት ምስ ገበረ ሃዲሙ ከይዱስ፣ ወድኺ ሃዲሙ እዩ፣ ንዒ ተኣሰሪ ወይ 50,000 ክፈሊ። ወድኻ ሃዲሙ ስለ ዝኸደ ንዓ ተኣሰር ተባሂሉ ዝተኣስረ 50,000 ዝኸፈለ ኤርትራዊ መዘና የብሉን። ደቂ ኣንስትዮ ኣዴታት ኤርትራውያን እቲ ኣብ መርዐአን ዝተሰለምኦ ግራማት ወርቂ ከይተረፈ ተሸይጡ ንእንዳ ህግደፍ ተዋሂቡ እዩ። ወዳ ስለ ዝሃደመ፣ ጓላ ስለ ዝሃደመት፣ ከፊእዋ መሪርዎ ስለ ዝሃደሙ ተኣሰሩ ወይ ሰልዲ ክፈሉ ዝብል ትእዛዝ መጺኡ። እሞ ኸዓ ካብ ገዝኦም ኣይኮነን ሃዲሙ፣ ካብ ድፋዕ ሃዲሙ፣ ካብ ግንባራት ሃዲሙ፣ ካብ ሳዋ ሃዲሙ፣ ካብ ኢዶም ሃዲሙ፣ ካብ ኢዶም ሃዲማ። ብዘየገድስ ግን ሰብ መታን ክሓስሞ፣ እቲ ግዜ መታን ካብ ጨው ካብ ዕረ መታን ክመሮ፣ ተኣሰር ወይ 50,000 ክፈል። እዚ ኣብ ዝሓለፈ እዋን ኣብ ዝተፈላለየ ግዜ ብዙሕ ግዜ ተዘሪብሉ ክኸውን ይኽእል እዩ። ናይ ሎሚ ከቕርቦ ዝደለኹ ግን ከም ዝብሎ ዝጸናሕኩ ሓደ ኣብነት እዩ። ኣስመራ ኣብ ዝነበርኩሉ ግዜ ኣብ ጎረቤትና ነይሮም እንዳ ብርሃነ ዝበሃሉ። እንዳ ብርሃነ ዝበሃሉ እዚኦም ጎረቤት እዮም። ብሓቂ ፍቱዋት ጎረቤት፣ ካብቲ ጥቓይ ዝነበሩ ወይ ጎረቤተይ ኢለ ዝጽውዖም እዚኦም ኣዝዮም ኣገደስቲ ሰባት ምዃኖም እየ ዝዝክር ዘለኹ። እንዳ ብርሃነ እምበኣር ሕጂ በኹሪ ወዶም ተወልደ ዝተባህለ ሳዋ ተዓሊሙ፣ ካብ ሳዋ ተዓሊሙ ምስ ወደአ እቲ ኩሉ ኲናት ዝነበረሉ ምስ ተሳተፈ ኣብ ዓሰብ ተመዲቡ። ተወልደ ቁመንኡን መልክዑን ጉብዝንኡን ይዝከረኒ ክሳብ ሕጂ። ተወልደ ሕጂ ተወልደ ካብ ዓሰብ ናብ ኣስመራ መጺኡ መርዓ ተመርዕዩ ኣብ መርዕኡ እውን ውዒልና መሪቕና። ድሕሪ መርዓ እቲ መነባብሮ ካብ ግዜ ናብ ግዜ እናኸፍአ ኸይድ ስለ ዝነበረ፣ መርዓት ከዓ ስለ ዝነበረቶ፣ ዝብላዕ ነታ መርዓት እውን ስለ ዘይነበረ፣ ብሰንኪ እቲ ስርዓት ከም ሰቡ ስግረ ዶብ ሃዲሙ፣ እንተ ብሊብያ ድዩ እንተ ብሲናይ ድዩ ሰንጢቑ ክኸይድ እሞ መነባብርኡ ክመርሕ፣ ህይወቱ ክመርሕ ብዝሓሰቦ መሰረት ተወልደ ሃዲሙ ኸይዱ ስግረ ዶብ። ስግረ ዶብ ሃዲሙ ተወልደ ሱዳን ኣትዩ ከሰላ፣ ካብ ከሰላ ካርቱም ኣትዩ። ካብ ካርቱም ምስቶም ኣብኡ ተኣኪቦም ዝነበሩ ኣሽሓት መንእሰያት ናብ ሓዲኡ ገጹ ክኸይድ እዩ መዲቡ። ተወልደ፣ መንእሰይ ተወልደ ኣጸቢቐ ዝፈልጦ በጽሒ ሃገር ክሃንጽ ዝኽእል ጉልበት ዝነበሮ መንእሰይ እዩ። ተወልደ ወዲ ብርሃነ። ሕጂ ተወልደ ምስ ሃደመ ስግረ ዶብ ከይዱ ተባሂሉ። ኣነ ካብ ኣስመራ ንካርቱም እመላለስ ስለ ዝነበርኩ ብናይ ንግዲ ስራሕ ነቲ ዝነበረኒ ቤት ስእሊ ላቦራቶሪ ኬሚካልን ወረቐትን ፊልማትን ከምጻሉ ይኸይድ ስለ ዝነበርኩ ኣብ ካርቱም ምስ ከድኩ ንተወልደ ረኺበየ። ተወልደ ኣብ ሓደ እንዳ ፎርኖ ስራሕ ጀሚሩ ከም ዝነበረ ነጊርኒ። ካብታ እንዳ ፎርኖ እውን ንንእሽተይ ሰልዲ ነታ መርዓቱ ሰደላ ከም ዝነበረ፣ ህይወቱ እውን ንመርሕ ከም ዝነበረ ኣዕሊልኒ ነይሩ። እዚ ኣብ 2006 ዓመተ ምህረት እዩ። ተወልደ ተዘራሪብና፣ ኣነ ተወልደ ዝበልክዎ ዝመዓትክዎ ተወልደ፣ ሕጂ እቲ ሰብ ንሊብያ ንሲናይ እናኸደ ሰብ ጠፍእ ስለ ዘሎ ክሳብ ዝኾነ ዝኸውን ናብ ሲናይን ናብ ሊብያን ኣይትኺድ። ኣብዚኣ ንእሽተይ ቅጫ ትረኽበላ ኣለኻ። እዚኣ ዓዲ እናፈለጥካ ቋንቋ እናፈለጥካ ምስ ከድካ እውን ስራሕካን እንጀራኻን ክዓቢ ስለ ዝኾነ ክሳብ ዝኾነ ይኹን መሬት ዝወግሕ ኣብዚ ንኽትጸንሕ ኣነ ናተይ ሓበሬታ እነግረካ ኣለኹ ኢለ ሕራይ ኢልኒ ተቐቢልኒ ተወልደ። እንተኾነ ግን ኣብቲ ካርቱም ዝነበረ ዓቕሊ ጽበት፣ ግፋ ለይትን መዓልትን ሰላም ዘይህብ ስለ ዝነበረ ከም ኩሎም መንእሰያት ተወልደ ኸይዱ ንሰሜን ንሊብያ ኸይዱ። ተወልደ ኸይዱ ከም ዝኸደ ሰሚዐ ኣስመራ ምስ ተመለስኩ ምስ መጻኹ ናብ ስድራ ቤቶም መጺኦም ኣብቲ ገዛ ኳሕኲሖም ወድኹም ሃዲሙ ስለ ዝኾነ 50,000 ትኸፍሉ ተባሂሎም እንዳ ብርሃነ። እንዳ ብርሃነ ዓቕሞም ዝነብሩ ካብ ኢዶም ናብ ኣፎም ተዘይኮይኑ ቁሙጥ ገንዘብ ዝበሃል ዘይብሎም ስድራ ቤት እዮም እዞም ሰባት እዚኣቶም። ንሕና ይብልናን ወድና ኸዓ ካብ ኢድኩም እዩ ሃዲሙ። ንሕና ኢና ክንሓተኩም ዝግባኣና እምበር ንስኻትኩም ክትሓቱና ኣይግባኣኩምን እዩ። ኣነ ኣበይ ኣሎ ወደይ ክብለኩም ዝግባኣኒ። ወደይ ኣረክቡኒ፣ ኣረኪበኩም ስለ ዝኾንኩ ኣረክቡኒ ክብለኩም ዝግባኣኒ ኣነ። ኖ፣ ንዓዳ ትስእ። 50,000 እንድሕር ዘይብልካ ክትእሰር ኣለካ ተባሂሉ ተኣሲሩ። ማእሰርቲ ኣበይ ነይሩ? ኣብዚ ከባቢ ቃሓውታ እዩ ነይሩ። ከባቢ ቃሓውታ እዩ ነይራ እታ ቤት ማእሰርቲ ናይዞም 50,000 ዘይከፈሉ ሰባት ቤት ማእሰርቲ ነይሩ። ዓቢ መኻዚኖ ነይሩ ኣብቲ ጥቓ፣ እዚ ሞቢል እንዳ ወልደ ገብርኤል ኣብቲ ስጉሩ ነይሩ ዓቢ ሃንገራት። ኣብኡ እዮም ተኣሲሩ። ኣብኡ ተኣሲሩ ዝኹሉ ሰብ ኮበርቱ ሒዙ ኸይድ ኣብኡ መደቀሲ እዩ። ሕጂ ምስ ህይወት በብተራ እዮም ዝእሰሩ። ምኽንያቱ እቲ ሓደ ፍታሕ ዝገብረሎም እንታይ ሕጂ? ምኽንያቱ ቁሩብ ነቶም ቆልዑ ስለ ዘለውና ቆልዑት ክንኣልሲ በብተራ ክንእሰር ኣፍቅዱልና ኢሎሞም። በብተራ ማእሰርቲ። ሕጂ ኣነ ኣይፈለጥኩን ነይረስ ህይወት ከዓኒ፣ በቃ በቲ ቆሪፃ ክትከይድ ንቃሓውታስ ኣብኡ ይረኽባ። ገለ መለ ህይወት ሰላም ደሓን ዶ እንታይ ደኣ ናበይ ደኣ ትኸዲ ኣለኺ ኮበርታ ሒዝኪ? እዋይ ሕጂ ዳ ሰሙነይ እንድያ ኮይና። እንታይ ሰሙኑ? ምስ ብርሃነ እኳ በብሰሙን ኢና ንእሰር ኢላትኒ። ዘደንፂ እዩ። ብኸመይ? ዋ እዚ ኸማን ፍታሕ ገይሮምልና ኢላኒ። ፍታሕ ገይሮምልና ምኽንያቱ ሓደ ሰብኣይ ምስ ተኣስረ ኣብኡ ጥራይ ጨንዩ ዝምሽምሽ ሰብ ኣሎ። ሰበይቲ ምስ ተኣስረት ከምኡ። ቆልዑ ስለ ዘለውና ግን ፍታሕ ግበሩልና። እቲ ቤት ማእሰርቲ በብእብረ ክንእሰር ኣፍቅዱልና ኢልና እዮም። እዝጊሄር ግበረሎም። ነዚኣ እውን ዘፍቀዱልና። ሕጂ ኣነ በቃ ክገድፈካ ይኸይድ ኣለኹ። ብርሃነ ሰሙኑ፣ ገይሩ ስለ ዝኾነ ክቕበሎ። ንሳ ምስ መጸት ከዓ እቲ ዋርድያ ዘሎ ንዓ ኣመዝጊቡ ኣትዩ ከዓ ንብርሃነ ውጾ ማለት እዩ። ብርሃነ ከዓ ሰሙኑ ጸንሕ። እቲ ዝገርም ኣብ መወዳእታ እንታይ ገበር ተባሂሉ እንዳ ብርሃነ ዓቕምታት እውን ኣይነበሮምን። ዓቕምታት ስለ ዘይነበሮም እምበኣር እንታይ ይገበር ሕጂ? እዚ ጉዳይ እዚ ይኸብደና ኣሎ። ቆልዑት ከዓ ገዛ ኸራይ ኣሎ፣ ካልእ ኣሎ፣ ዝተፈላለየ ሽግር ካብ ሽግር ስለ ዝኾነ እምበኣር ኢሎም ሕጂ መኺሮም እቲ ወርቂ ናይ ህይወት ዘሎ ንብረት ዘሎ ኩሉ ይሸየጥ። ምእንቲ መን? ምእንቲ ሓደ ወዶም፣ ምእንቲ ተወልደ ይሸየጥ። ምኽንያቱ ካልእ ምርጫ የብልናን። ኣስተሊኒ ኩትሻ ዝነበረ ኩሉ ተሸይጡ፣ ንብረት ዝነበረ ኩሉ ኣብቲ ገዛ ኣሎ ዝበሃል ንብረት ኣብቲ ገዛ ቴሌቪዥን ድዩ ካልእ ድዩ ካልእ ድዩ ኩሉ ክሽየጥ ክኽእል ኣለዎ። ተወልደ ንምውፃእ ካብ ቤት ማእሰርቲ ተሸይጡ እውን ኣይኣኸለን። 50,000 ሲ ኣይኣኸለን። ግን ናይ ቀረባ መማኽርቲ ስለ ዝኾንና ምስ እንዳ ብርሃነ ምስ ህይወት ናይ ቀረባ እውን ስድራ ስለ ዝኾንና ኩሉ ግዜ እቲ ዘሎ ምዕባለታት እውን እከታተሎም ስለ ዝነበርኩ እንታይ ጌርኩም ኣለኹም ኣበይ በፂሑ ኣሎ እቲ ጉዳይ ይብሎም ስለ ዝነበርኩ ከምዚ በፂሕና ኣለና፣ እዚ በፂሕና ኣለና፣ ከምዚ ተስፋ ሂቦምና ኣለዉ፣ እዚ መብፅዓ ሂቦምና ኣለዉ፣ ክንድዚ ገንዘብ ተሪፍና። እዘን ገንዘብ እዚአን እንድሕር ዘየምፃእናየን ግን 50,000 ዋላ ሓንቲ ቅርሺ ጎደል እንድሕር ኮይና ግን ኣይክገድፉናን እዮም ኢላትኒ ህይወት ማለት እዩ። ክንደይ ተሪፉ ኣሎ ኢልና ተፀባፂብና ንሕና እውን ሓገዝና ሂብና። ኣነ ከም ስድራ ቤት መጠን ሓገዝና ሂብና 50,000 ኣኺሉ በቲ 50,000 ብርሃነ ካብቲ ቤት ማእሰርቲ ወፂኡ ናፃ ኮይኖም እዞም ሰባት እዚኣቶም ማለት እዩ። ሕጂ ጉዳይ ወዶም ዘተሓሳስብ ዘሎ ኣበይ ኣሎ ተወልደ? ዝሕዝን እዩ። ተወልደ ኣበይ ኣሎ? 2007 ዓመተ ምህረት ኣቢሉ ኣብ ሊብያ ኣትዩ ተባሂሉ፣ ኣብ ሊብያ ኣትዩ፣ ዓዲ ጥልያን ኣትዩ ክድውል ይኸውን፣ ናብ ኤሮጳ ኣትዩ ምስ ሰቡ ይራኸብ ይኸውን። ሎሚ ደኾን ድምፂ ንሰምዕ፣ ጽባሕ ደኾን ድምፂ ንሰምዕ ካብ ዝበሃል ቀሊል ግዜ ኣይኮነን። ነዊሕ ግዜ ኮይኑ ድሃይ ናይ ተወልደ፣ ተወልደ ጎበዝ፣ ተወልደ መንእሰይ፣ ተወልደ በጽሒ፣ ንተወልደ ዘኪርካ ዘንብዕ ዘብኪ እሞ ትሕትና እሞ ቅንዕና ናይ ተወልደ ንበይኑ እዩ። ተወልደ ወዲ ብርሃነ ድሃይ ጠፊኡ፣ ድሃይ ጠፊኡ ተባሂሉ፣ ዋላ ምስቶም ኣብ ባሕሪ ጠሊቖም ተባሂሉ ሬሳ ተራእዩ ተረጋጊጹ መርድእ ንዓዲ ተሰዲዱ ዝበሃል የለን። ኣብ ሊብያ ዝነበረ ቤት ማእሰርትታት ተፈቲሹ። ተወልደ ብርሃነ ዝበሃል ኣብ ዓሰብ ዝነበረ እንዳ ከምዚ ክፍለ ሰራዊት ተባሂሉ ተፈቲሹ፣ ተሳኢኑ፣ ተቐቢጹ። ኣበይ ጠፊኡ? ኣብ ባሕሪ ድዩ ኣትዩ? ዋላ ናብ ካልእ ድዩ ተሸይጡ? ዋላ ቀቲሎም ድዮም ቀቢሮሞ፣ ደርብዮሞ? ዝፍለጥ ነገር የለን። ኤርትራዊ መንእሰይ ዝረኸቦ ኣብ ኤርትራ ዋላ ካብ ግዜ ላምፐዱዛ ዝነበረ ኩነታት ኣብ ነፍሲ ወከፍ ዓዲ መርድእ በጺሑ ሬሳታት ኣብቲ ዓዲ ጥልያን ተቐሚጡ ነፍሲ ወከፍ ስድራ ቤት ከኣ ካልኣይ ቀብሪ ገይራ። ካልኣይ ቀብሪ፣ ሬሳ ዘይብሉ ካልኣይ ቀብሪ፣ ብኽያትን ዝርንዝሕን ተነቢዑ፣ ተበኽዩ፣ ተሓዚኑ። ጉዳይ ተወልደ ብርሃነ ኸዳ። ተወልደ ህይወት በኽያ ነቢዓ። ተወልደ እቶም ምሳኻ ዝኸዱ ገሊኦም ዓዲ ጥልያን ኣቲና ኢሎም፣ ገሊኦም ኣብ ባሕሪ ጥሒሎም፣ መርድእ ግን መጺኡ ዳርጋ ህይወቶም ዝመጸ። ተወልደ ኣበይ ኣሎ ደሃይካ? ተወልደ ኣበይ ኣሎ ድምጽኻ? ኣብ ልዕሊ መሬት ኣለኻ ዶ? ኣብ ባሕሪ ጠሊቕካ ዶ? ዓሳ ዶ በሊዕካ? ኣብ ከብዲ ዓሳ ዶ ኣቲኻ? ውሕጅ ገፊዑ እኳ ከየውጻእካ ከምቶም ተገፊዖም ዝተለለዩ። ተወልደ በኽያ ስድራ ቤት። ብርሃነ በኽዩ፣ ህይወት በኽያ። ከቢድ ሓዘን። እሞ እንታይ ደኣ ንግበር? እንታይ ደኣ ንግበር ኮይኑ? ዝረኸበን ዝቐበጸን ሓደ ስለ ዝኾነ፣ እቶም ደሃይ ደቆም፣ ሞት ደቆም ዝተረድኡ ካልኣይ ቀብሪ ገይሮም ተደቢሶም፣ ሰብ በጺሕዎም፣ መንግስቲ ሰማያት የዋርሶም ተባሂሎም፣ ሕሰም ኣይትርከቡ ተባሂሎም፣ ጠሊ ሕደጉልና ኸኣ ተባሂሎም። ጉዳይ ተወልደ ኸ ደኣ እንታይ ደኣ ክኸውን እዩ ጉዳይ ተወልደ? ኣይ ምስ ህሉዋት፣ ኣይ ምስ ምዉታት። ትጽቢት ደኾን ሓይሽ ይኸውን? ኣብ ገለ ጎዳጉዲ ደኾን ሓቢኦም ህሉ ኾኑ? ኣብ ጸልማት ደኾን ህሉ ኸውን? ኤሮጳ ካብ ዘይሰገረ እሞ ኸዓ ምስቶም ምዉታት እውን መይቱ ካብ ዘይተባሃልናስ እስከ ንጸበ፣ ኣይፍለጥን እዩ። ንኣምላኽ ሒዝና እስከ ንጸበ፣ እስከ ጸሎት ንግበር፣ ለይትን መዓልትን እስከ እዝግዮ ንበል። እዝግዮ ኮይኑ ገለ ደኾን ኣብቲ ጎዳጉዲ ህሉ ኸውን ተባሂሉ። ኣብ ጎዳጉዲ ካብ ዝነበሩ እውን ደሃይ ይመጽእ ነይሩ። ገለ እሱራት እውን ብዛዕባ ገንዘብ ሓውል ዝበሃለሉ ዝነበረ ግዜ እውን መጺኡ። ዋላ ሓውል ተዝበሃል እውን ክንደይ ጽቡቕ ምኾነ ናይ ተወልደ። ኣብ ጎዳጉዲ ካብ ዝነበረ ወረታት ክስቶ ወዲ ክስቶ ከምዚ ዝኣመሰለ ኣብዚ ዓዱ ኣብቲ ጎዳጉዲ ኣሎ ተባሂሉ ተፈቲሹ። ካብቶም ኣብ ጉድጓድ ዝነበሩ ኣብ ጸልማት ቤት ማእሰርቲ ናይ ሊብያ ዝነበሩ ሰባት እውን ተደልዩ። ተወልደ ግን ተሳኢኑ፣ ተሳኢኑ። ኣብ ቤት ማእሰርቲ የለን። ምስቶም ኣብ ባሕሪ ዝጠለቑ ሬሳታቶም ዝተለለየ የለን። ምስቶም ኣብ ላምፐዱዛ ዝተኣወየሎም ኣውያቶም ዝተሰምዐ ድምፂ ናይ ተወልደ የለን። እንታይ ደኣ ገበር ሕጂ? እንታይ ደኣ ገበር? እምበኣር ሕጂ በቲ ተወልደ የለን፣ በዚ ኸዓ ንብረት ክሳብ ቴሌቪዥን ከይተረፈ፣ ክሳብ ዝኾነ ይኹን ማሽናት ከይተረፈ ኣብቲ ገዛ ዝነበረ ዝኾነ ይኹን ተሸይጡ፣ ወርቂ ተሸይጡ፣ ካትም ተሸይጡ፣ ናይ ቃል ኪዳን ካትም ከይተረፈ ተሸይጡ ምእንቲ ተወልደ። እታ ዝተመርዓዋ መርዓት ከዓ ኣላ ትጽበ፣ ኸዓ እሳ ኸዓ ትጽበ፣ ኪዳና ኸዓ ትጽበ። ኣበይ ኮን ህሉ በዓል ኪዳነይ ትብል። ምስ ህልዋት ዶ ኾን ይኸውን ምስ ምዉታት? ቀትሪ ምስ ህይወትን ምስ ብርሃንን ትበኪ ትነብዕ። እቲ ንብዓት ግን ለይቲ ኸዓ ትውስኸሉ። ለይቲ ኸዓ ንበይና ኣብ መደቀሲያ ኮይና ኸዓ ትነብዕ፣ ትበኪ፣ ትሓዝን፣ ትጉሂ። ገጻ ማዳ ኮይኑ፣ ተጎሮ ኮይኑ ገጻ። ኣብ ክንዲ ቆልዓ ተጎሮ ተሰኪማ፣ ማዳ ተሰኪማ፣ ጓሀ ተሰኪማ። ተወልደ ኣበይ ኮን ወዲቑ ኸውን? ኣበይ ኮን ህሉ ኸውን? ድምፂ ተወልደ ኣበይ ኮን ኣትዩ ኸውን ተባሂሉ። ዝሓለፈ ናይ ቃሓውታ በብእብረ ማእሰርቲ ሓሊፉስ ተወልደ ኣብ ሊብያ ተራእዩ ተባሂሉስ ድምፂ ተሳኢኑ። እሞ ኸዓ ንብረት ተሸይጡ። ካብ ሰብ ከዓ ተለቂሖም፣ ካብ ሰብ ከዓ ኣብ ተፈላለየ ከዓ ኣጽንሑና ኢሎም። 1000 ድዩ፣ 2000 ድዩ፣ 3000 ድዩ ዝህብ ከዓ ዕዳ ኣትዮም ምእንቲ ተወልደ። መወዳእታ ተቐቢጹ። እምበኣር ካብ ተቐብጸ፣ ካብቶም ናይ ባሕሪ ካብ ዘይሃለወ፣ ካብ ላምፐዱዛ ካብ ዘይሃለወ፣ ኣብቲ ጉድጓድ ከዓ ካብ ዘይሃለወ ኣበይ ኣትዩ? ኣበይ ኣትዩ ዝፍለጥ ነገር የለን ክሳብ ሕጂ። ለባማትን ካህናትን ዓበይቲ ዓድን ጸዊዖም እንታይ ንግበር? ካልኣይ ቀብሪ ግበርሉ። እዋ፣ ሰብ እንድሕር ጠፊኡ፣ ደሃይ እንድሕር ተቐቢጹ፣ ኣብ ዝኾነ ይኹን ኣብዚ ኣትዩ እንድሕር ዘይትበሃል ኮይኑ ፍትሓት ግበርሉ፣ ካልኣይ ቀብሪ ከዓ ግበርሉ ተባሂሉ ተወልደ ከዓ ካልኣይ ቀብሪ ተገይርዎ። ተወልደ ወዲ ብርሃነ ዓሰብ ዝነበረ ኣገልግሎት ካልኣይ ቀብሪ ተገይሩሉ። ካልኣይ ቀብሪ ካብ ዝምርዓው ክሳብ ካልኣይ ቀብሪ ዝግበረሉ እታ መርዓት ተኾርምያ ንኽንደይ ዓመታት ብንብዓትን ብጓህን ተጠጢቓ በሲላ ተጸቢያ። መወዳእታ እቲ ቆልዓ ተፈቲሒ። ተፈቲሒ ምስ ዝጠፍአ ኣይጥፋእን እዩ፣ ምስ ዝሞተ እውን ኣይመወትን እዩ። ቆልዓ እንተትወልዲ ጽቡቕ ንዓና ክንደይ ምኾነ እንሀለ ወድና እምበልና። ኣምላኽ ግን ኣይሃበኩምን ውላድ። መጀመርታ ኣብታ ሕጽኖቱ፣ ኣብ ሕጽኖቱ ይጠፊኡ፣ ኣብ ሕጽኖቱ ይጠፊኡ ተወልደ። እቲ ጓሂ ናይ ኤርትራውያን ካብ ግዜ ናብ ግዜ እናወሰኸን እናኻዕበተን፣ ካብ ግዜ ናብ ግዜ እናተዓጻጸፈ ዝኸይድ ሽግር ጸበባ መዓስ እዩ ክፍታሕ? ራህዋ የብልናን ዲና? ሰሓቕ የብልናን ዲና? ፍሽኽታ የብልናን ዲና? ዕላል የብልናን ዲና? ጸወታ የብልናን ዲና? ናይ መን ትዕድልቲ ኢና ተዓዲልና ዘለና ንሕና ኤርትራውያን? ከምዚ ዝኣመሰለ፣ ከም እንዳ ብርሃነ ዝኣመሰለ፣ ከም ናይ ህይወት ዝኣመሰለ ሓዘንን ጓህን ሽግርን ኣብ ነፍሲ ወከፍ ኤርትራዊ ገዛ ኣሎ። ነፍሲ ወከፍ ስግረ ዶብ ሃዲሙ ዝወፀ መንእሰይ 50,000 ተቐፂዑ። 50,000 ተቐፂዑ። እንታይ ዓይነት ስርዓት እዩ ዘሎ ኣብቲ ሃገርና? ስለምንታይ እዚ ስርዓት ዝመፅኡ? ዘይንፈልጦ ጓና ዝኾነ ስርዓት። ዝገርም እዩ። መንግስቲ እኳ ርህራሄ ኣለዎ። መንግስቲ እኳ ኣተሓሕዛ እውን ኣለዎ። መንግስቲ እኳ እዚ ህዝቢ እዚ ህዝበይ እዩ እንድሕር ዝብሎ ኮይኑ ነቲ ህዝቢ ኣተሓሕዛ ለውሃትን ርህራሄን እኳ ኣለዎ። ኢሳያስ ግን እቲ ህዝቢ ናቱ ኣይኮነን። እቲ ምስጢር እዚ እዩ። ህዝቢ ኤርትራ ብምሉኡ ኣውራጃታት ኤርትራ፣ ብምሉኡ ቆላን ከበሳን ናይ ኤርትራ፣ ናይ ኢሳያስ ህዝቢ ኣይኮነን። ኣብ ልቢ ኢሳያስ ዝጭንጉዕ ሃገራዊ ደም ናይ ኤርትራ የለን። ኤርትራዊ እንተመተ ምንም፣ ኤርትራዊ እንተጠፍአ ምንም፣ ኤርትራዊ እንተተኣስረ ምንም። ኣብ ገዛ ኢሳያስ ሓዘን ጓሂ የለን። ምኽንያቱ እቲ ትርግታ ልቢ ነንበይኑ፣ እቲ ዝጭንጓዕ ደም፣ እቲ DNA ነንበይኑ ስለ ዝኾነ እዩ። ምኽንያቱ ኣፍንጫ እንተተሃርመት ዓይኒ ትነብዕ ዝበሃል ኣሎ። ብትግረ እውን ይበሃል እዩ። ኣንፍ ቢደበጥ ዕንታት ለትባከ በሃል እዩ። ኢሳያስ ግን ዝሞተ እንተሞተ፣ ዝወደቐ እንተወደቐ፣ ዝተኣስረ እንተተኣስረ፣ ምንም። እዚ ሓደ ኣብነት እዩ። እንዳ ብርሃነ ናይ ህይወት ብኽያትን ንብዓትን ሽግርን ጸበባን መወዳእታ ኸዓ ዓዲ ጥልያን እንተዝኣቱ፣ ህይወቱ እንተዝህሉ፣ ኣለኹ ደይ መዓረይ፣ ኣለኹ ቦይ መዓረይ እንተዝብል ክንደይ ምጸበቐ። ተወልደ፣ እቲ መንእሰይ ኣነ ዝፈልጦ በጽሒ ተወልደ ጠፊኡ። 50,000 ተበሊዖም። ሰይቲ ወዶም ብዘይ ውላድ ተፈላለያ። ከምዚ ዝኣመሰለ ሽግርን ከምዚ ዝኣመሰለ ዛንታን ጸበባን ኣብ ኤርትራውያን ጸብጺብካን ጽሒፍካን ተዛሪብካን ዝውዳእ ኣይኮነን። ስለዚ ኦ ምሉእ ህዝቢ ኤርትራ፣ ኦ ምክልኻል ሓይልታት፣ ኦ ሰራዊት፣ ነፍሲ ወከፍ ኣብቲ ሃገር ዘለኻ መንእሰይ፣ ነፍሲ ወከፍ ኣባል ሰራዊት ኤርትራ፣ እዚ ክነግረካ ዝጸናሕኩ ታሪኽ እንዳ ተወልደ ብርሃነ፣ እንዳ ህይወት ትፈልጦ ትኸውን። እዚ መንእሰይ እዚ እውን ኣብ ዓሰብ ወዲ ኣሃዱኻ ነይሩ ኸውን። ስለዚ ጽባሕ ንግሆ ንዓኻ ከምኡ ክመጸካ እዩ። ነቲ ኩሉ ዝመጽእ ዘሎ መንእሰይ፣ ነቲ ኩሉ ዝዓቢ ዘሎ መንእሰይ ኤርትራ እውን ካብኡ ዝኸፍአ እንተዘይኮይኑ፣ ካብኡ ዝጽብቕ ዝኾነ ይኹን ዕድላት የብሉን። ምኽንያቱ ኣብ ኤርትራ ትዓርብ ዘላ ጸሓይ እምበር ትበርቕ ዘላ ጸሓይ ኣይርኤናን ኣለና። ስለዚ ነታ ተቐልቂላ ዘላ ትበርቕ ጸሓይ መታን ካብቲ ደረት ትርኢት ሓፍ ከነብላ፣ ኣብ ደገን ኣብ ውሽጥን ዘለና ኤርትራውያን ሓደ ኮይንና፣ ከምቲ ኩሉ ግዜ ንብሎ፣ ኤርትራ ብኤርትራውያን ንኤርትራውያን ኢልና ጨሪሕናን ተቓሊስናን ነቲ ኣብ ሃገርና ዘሎ ዝብኢ ሕጂ ኣብዚ 2020 ከነውፅኦ ኣለና። ስለዚ ዝኸበርክንን ዝኸበርኩምን፣ ታሪኽ ናይዚ ክጠቕሶ ዝጸናሕኩ መንእሰይ ተወልደ ወዲ ብርሃነ፣ ህይወትን ብርሃንን ሓዚኖም ነቢዖም ወዲኦም፣ ንሱ ኸኣ ጠፊኡ፣ ካልኣይ ቀብሪ ተገይሩሉ። ስለዚ ነቶም ተሪፍኩም ዘለኹም ከኣ ከምኡ ዕድላት ከይመጸኩም፣ ካልኣይ ቀብሪ ከይግበር፣ ኣቦታትን ኣዴታትን ብጓሂ ኣዒንቶም ከይዓውርሲ፣ ነታ ክትዓውር ቀሪባ ዘላ ሃገር ሕጂ ኣድሕንዋ። ድሕነት ናይዛ ሃገር እዚኣ ናባኻ፣ ናብ መንእሰይ ወለዶ፣ ናብ ኣብ ውሽጢ ዘለኻ ሓይልታት ምክልኻል ኤርትራ ናባኻ እዩ። ለይትን መዓልትን ሕሰብ፣ ሕሰብ፣ ኣጸቢቕካ ሕሰብ። ስለዚ ከምቲ ኩሉ ግዜ ንብሎ፣ እቲ እነቕርቦ ዝኾነ ይኹን ሓበሬታ፣ ተመክሮ፣ ታሪኽ ናብ ካልኦት ዘይፈለጡ መታን ክሓልፍ፣ ሳብስክራይብ ካብ ምግባር ኣይትረስዑ፣ ሼር ካብ ምግባር እውን ኣይትረስዑ። ናብ ኩሉ እንተተባጺሑ እቲ ውሕጅ ክዓቢ ስለ ዝኽእል፣ ለውጢ ናይ ምምጻእ ተኽእሎታት እውን ክዓቢ ስለ ዝኽእል፣ በዚ ኣጋጣሚ እዚ ዘቕረብክዎ ናይ ሎም መዓልቲ ትሕዝቶ ኣብዚ ወዲአ ኣለኹ። ኣብ ካልእ ተመሳሳሊ ትሕዝቶ ክሳብ ንራኸብ፣ ሰላም ኣብ ዘዘለኹሞ። እምበኣርከስ ክቡራትን ክቡራንን ሰማዕትና፣ ንሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።